ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ብሪጣንያ ተሓስቦ ዘላ ስደተኛታት ናብ ሩዋንዳ ምስዳድ ምቅዋማ፣ ዶክተር ቴድሮስ ኣድሓኖም ብዛዕባ ኤርትራ ከምኡ ድማ ኣብ ትግራይ ዘሎ ዕፅዋ ዝዘርግሖ ጽሑፍ፣ ሩስያ ሓድሽ ደብዳብ ምክያዳን ፑቲን ወሲድዎ ዘሎ ሓድሽ ውሳነን፣ ቱርኪ ኣብ ዒራቅ ሓድሽ መጥቃዕቲ ምጅማራን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኤርትራ ነቲ ብመንግስቲ ብሪጣንያ ዝተኣወጀ ውጥን ምምላስ ሓተቲ ዕቑባ ናብ ሩዋንዳ ሕሱርን ዘይሞራላውን ክትብል ነቒፋቶ። ሚኒስትሪ ዜና ኤርትራ ሎሚ ኣብ ዘውፅኦ መግለጺ፣ ሩዋንዳ እውን ንገንዘብ ክትብል ኣካል ናይቲ መደብ ምዃና ክኹነን ዘለዎ እዩ ኢሉ። ኣብቲ መግለጺ ኤርትራ፣ እዚ ብግሉጽ ገንዘባዊ ረብሓ ብምትሕብባር ሓንቲ ኣፍሪቃዊት ሃገር ዝካየድ ሕሱርን ዘይሞራላውን ውጥን ኩሉ ክኹንኖን ክቃወሞን ኣለዎ ክትብል እያ ነቲ ውጥን ብተሪር ተቃዊማ ዘላ። ከም ዝፍለጥ ሩዋንዳ ነቶም ናብታ ሃገር ዝሰጋገሩ ስደተኛታት ንምድጋፍ ዝውዕል ብብሪጣንያ 120 ሚልዮን ፓውንድ ክወሃባ ምዃኑ ተገሊጹ ነይሩ እዩ። ብዙሓት ኤርትራውያን ስደተኛታት ካብ ገማግም ባሕሪ ፈረንሳ ብጀላቡን ዓበይቲ መካይንን ናብ ብሪጣንያ ክኣትዉ ምጽንሖም ዝፍለጥ ኮይኑ፣ ብሪጣንያ ከኣ ነቲ ዘሎ ዋሕዚ ስደተኛታት ንምዕጋት ኣብ ዝሓለፈ ሰሙን ዝኣወጀቶ ሓድሽ ፖሊሲ ምስግጋር ሓተቲ ዕቑባ ናብ ሩዋንዳ ብቐንዱ ብጀላቡን ዓበይቲ መካይንን ተጻዒኖም ብዘይሕጋዊ መንገዲ ናብ ብሪጣንያ ዝኣትዉ እሞ ዘይምርዕዋትን ደቂ ተባዕትዮን ዕላማ ዝገበረ እዩ። ኤርትራ ኣብዚ ሕጂ ዘውጻቶ ተቃውሞ፣ እቲ ፖሊሲ ንጠንቅታትን ባህርያትን ዝደፍን እዩ ብምባል፣ ኣብ ርእሲ እቲ ብዘየድሊ ኣጀንዳታት ዝውላዕ ቀጻሊ ግጭታትን ኲናትን ገለ ሃገራት ንኻልእ ፖለቲካዊ ዕላማ ክብላ ኣንጻር ገለ ካልኦት ሃገራት ስትራቴጂካዊ ምጉሕጓሕ ህዝቢ ይኽተላ ኣለዋ ክትብል እውን ከሲሳ። ከም ዝፍለጥ ነዚ ናይ ብሪጣንያ ውጥን ልዕሊ 160 ማሕበራት ተሓለቕቲ ሰብኣዊ መሰላት ጨካን ኢለን ክቃወምኦ እንከለዋ፣ መንግስቲ ብሪጣንያ ከኣ ዳግማይ ክሓስበሉን ክስርዞን ይጽውዓ ኣለዋ። መራሒ ብሪጣንያዊት ኣንጀሊካዊት ቤተ ክርስቲያን ሊቀ ጳጳስ ጃስቲን ዌልቢ ብወገኖም፣ ብኣጋጣሚ በዓል ትንሳኤ ኣብ ዝሃብዎ መግለጺ፣ እቲ ውጥን ዓቢ ሞራላዊ ሕቶታት ዘለዓዕል እዩ ክብሉ ነቒፎሞ። እቲ ስጉምቲ ካብ ሓላፍነትና ዘጉድል እዩ ብምባል፣ ኣብ ፍርዲ ኣምላኽ ዝቐውም ኣይኮነን ኢሎም። ተቃወምቲ ሰልፍታትን ገለ ኣባላት ባይቶ ገዛኢ ሰልፊ ዓቀባውያን እውን ነዚ ውጥን ዘለዎም ተቃውሞታት ይገልጹ ኣለዉ። ነቲ ፖሊሲ ዝሃንደሰትን ትመርሕን ዘላ ጸሓፊት ክፍሊ ጉዳያት ወጻኢ ብሪጣንያ ፕሪቲ ፓቴል ግን፣ እቶም ብመንግስቲ ወጺኡ ዘሎ ውጥን ምስዳድ ስደተኛታት ሓተቲ ዕቑባ ናብ ሩዋንዳ ዝነቕፉ ዘለዉ ናይ ገዛእ ርእሶም ዝሓሸ መፍትሒ ከቕርቡ ከም ዘይከኣሉ ተመሊሳ ወቒሳ ኣላ። ንሳ ኣብቲ ምስ ሚኒስተር ጉዳያት ወጻኢ ሩዋንዳ ብሓባር ኣብ መጽሔት ዘ ታይምስ ዝጸሓፈቶ ዓንቀጽ፣ እዚ ቀሪቡ ዘሎ ውጥን ነቲ ቀታሊ ዝኾነ ንግዲ ምስግጋር ደቂ ሰባት ክገትእ ዝኽእል ውሕሉል ፍታሕ ምዃኑ ብምምጓት፣ ዝኾነት ኣብ ሰብኣውነት እትግደስ ሃገር ከምዚ ዝኣመሰለ ስቓይ ደቂ ሰብ እናረኣየት ክቕጽል ኣይትፈቅድን እያ ድማ ኢሎም። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም፣ ኤርትራ ኣብ ወርሒ ሕዳር 2020 ምስ ሓይልታት ኢትዮጵያ ንትግራይ ወሪሮም ን7 ሚልዮን ህዝቢ ካብ ዓለም ገሊሎም ዓጽዮም ክብል ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ጽሒፉ። ኣብዚ ዶክተር ቴድሮስ ኣድሓኖም ዘርጊሕዎ ዘሎ ጽሑፍ፣ እቲ ኣብዚ እዋን ኣብ ልዕሊ ትግራይ ተነቢሩ ዘሎ ዕጽዋ ክእለ ዝሓተተ ኮይኑ፣ ነቲ ቅድሚ ሰለስተ ሰሙናት ኣብ መንጎ መንግስቲ ፈደራልን መንግስቲ ትግራይን ዝተገብረ ስምምዕ ምቁራጽ ተጻብኦ ጠቒሱ ከኣ፣ ክሳብ ሕጂ 69 ናይ ሰብኣዊ ሓገዝ መካይን ጥራይ ኣትየን ከም ዘለዋ፣ እዚአን ከኣ ካብተን ዘድልያ ዘለዋ ብዝሒ መካይን 4% ጥራይ ከም ዝኾና ገሊጹ እዩ። ሰብ ይመውት ከም ዘሎ፣ እቲ ኩነታት ከኣ ኣመና ሕማቕ ከም ዘሎ እዩ ጽሒፉ። ከም ዝፍለጥ ዶክተር ቴድሮስ ኣድሓኖም ቅድሚ ቁሩብ መዓልታት እውን ኣብ ናይ ዓለማዊ መዓልቲ ጥዕና ጋዜጣዊ መግለጺ ኣብ ዝሃበሉ ኣጋጣሚ፣ ካብ ጋዜጠኛታት ንዝቐረበሉ ሕቶ ክምልስ እንከሎ፣ ከም ትፈልጥዎ ትግራይ ብሰራዊት ኤርትራን ኢትዮጵያን ኣብ ምሉእ ዕጽዋ ካብ እትኣቱ ልዕሊ 500 መዓልታት ኣቑጺራ ኣላ። እዚ ዕጽዋ ከኣ ኣብዛ ዘመናዊት ዓለም እቲ ዝነውሐ ዕጽዋ እዩ። ዝኾነ መድሃኒት የለን፣ ኣገልግሎት ባንኪ የለን። ኣዝማደይ ክሕግዞም ሓቲቶምኒ፣ ባንኪ ስለ ዘየለ ግን ሰልዲ ክሰደሎም ኣይከኣልኩን። ኣዝዩ ዘሕዝን እዩ። እንታይ ቃላት ተጠቂመ ከም ዝገልጾ እውን ኣይፈልጥን እየ። ማሕበረሰብ ዓለም ይፍትን ኣሎ፣ እኹል ግን ኣይኮነን ክብል ድሕሪ ምዝራቡ፣ ብወገን ኤርትራ ሚኒስተር ዜና ኤርትራ የማነ ገብረ መስቀል፣ ዳይሬክተር ውድብ ጥዕና ዓለም ንመድረኽ እቲ ኣካል ውድብ ሕቡራት ሃገራት ዝኾነ ትካል ንኤርትራ ንምጽላም ይጥቀመሉ ኣሎ ክብል ንዶክተር ቴድሮስ ኣድሓኖም መዝነቱ ብዘይ ኣገባብ ይጥቀመሉ ኣሎ ክብል እዩ ክሲ ኣቕሪቡ ዝነበረ። ኣብዚ እዋን ኣብ መንጎ ሩስያን ዩክሬንን ዝካየድ ዘሎ ውግእ ብሓያል መልክዕ ይቕጽለሉ ኣብ ዘሎ ግዜ፣ ሩስያ ንዓበይቲ ከተማታት ዩክሬን ደብዲባ ምህላዋ ተገሊጹ። እታ እዚ ኲናት ካብ ዝጅምር ካብቲ ሓያል ዝኾነ ደብዳብ ሰራዊት ሩስያ ድሒና ዝጸንሐት ኣብ ምዕራባዊ ሸነኽ ዩክሬን እትርከብ ከተማ ሌቪቭ ደብዳብ ተፈጺምዋ ከም ዘሎ ተገሊጹ ዘሎ ኮይኑ፣ እዚ ውግእ ካብ ዝጅምር ከኣ ንመጀመርታ ግዜ ኣብታ ከተማ ሲቪላውያን ህይወቶም ስኢኖም ኣለዉ። ኣብቲ ሎሚ ሰኑይ ንግሆ ዝተኻየደ ደብዳብ ሸውዓተ ሲቪላውያን ህይወቶም ክስእኑ እንከለዉ፣ 11 ድማ መጉዳእቲ ከም ዘጋጠሞም ከንቲባ እታ ከተማ ሓቢሩ። ይኹን እምበር ኣባላት ህጹጽ ረድኤት እቲ ቁጽሪ ናይቶም ህይወቶም ስኢኖም ዘለዉ ክዛይድ ከም ዝኽእል ሓቢሮም ኣለዉ። ከተማ ሌቪቭ እዚ ኲናት ምስ ጀመረ ካብ ካልእ ዞባታት ዩክሬን ዝመጹ ኣሽሓት ዝቑጸሩ ዩክሬናውያን ክዕቆቡላ ዝጸንሑ ከተማ ኮይና ዝጸንሐት ኮይኑ፣ እታ ከተማ ኣብቲ ምስ ፖላንድ ዘዳውብ ምዕራባዊ ከባቢታት እታ ሃገር እያ እትርከብ። እዚ ከምዚ ኢሉ እንከሎ ድማ ፕሬዚደንት ሩስያ ቭላድሚር ፑቲን ነታ ብመንግስቲ ዩክሬን ብጃምላዊ ቅትለት ቡቻ እትኽሰስ ብርጌድ ናይ ክብሪ መዓርግ ሂቡ። ፑቲን ከኣ ነታ ብርጌድ ጅግንነት ፈጺማ ዝብል መዓርግ እዩ ክህባ ተራእዩ ዘሎ። እዚ ውሳነ ናይ ፑቲን ከኣ እታ ብርጌድ ብጃምላዊ ቅትለት እንዳተኸሰሰት ተፈጺሙ ዘሎ ብምዃኑ ንፑቲን ነቐፌታ ከውርደሉ ተራእዩ ኣሎ። ካልእ ፑቲን ዝፈረመሉ ውሳነ ከኣ ኣብ ዩክሬን እንዳተዋግኡ ዝሞቱ ሰራዊት ሩስያ ዝምልከት ኮይኑ፣ ብመሰረት ሕጂ ፈሪምዎ ዘሎ ውሳነ ከኣ ኣብ ዩክሬን ከምኡ ድማ ኣብ ዶነስክን ሉሃንስክን ዝመውት ወተሃደር ከም ካሕሳ ብመንግስቲ ንስድራ ቤቱ 5 ሚልዮን ሩበል ማለት 62,000 ዶላር ክወሃብ ወሲኑ ኣሎ። ብመሰረት መንግስታዊት ማዕከን ዜና ሩስያ ዘርጊሓቶ ዘላ ሓበሬታ ከኣ እቲ ውሳነ ንሰራዊት እታ ሃገር ህዝባዊ ደገፍ ክህሉ ምእንቲ ዝተወሰደ ምዃኑ ተገሊጹ ኣሎ። ፕሬዚደንት ቭላድሚር ፑቲን ብተወሳኺ ሎሚ ብመንገዲ ቴሌቪዥን እታ ሃገር ኣብ ዘሕለፎ መልእኽቲ ንሃገራት ምዕራብ እቲ ዝገበሮ እገዳ ፈሺሉ እዩ ድሕሪ ምባል፣ ቆጠባና ከምቲ ዝተጸበይዎ ኣይፈረሰን፣ ስርዓተ ባንኪ እውን ኣይፈረሰን ብምባል እዩ ሩስያ ነቲ ሓያል ጸቕጢ መኪታቶ ክብል እንከሎ፣ እቲ እገዳ ከኣ ነተን ዝኣገዳ ይሃስይወን ክብል ተዛሪቡ። እዚ ይኹን እምበር ባንኪ ዓለም ቆጠባ ሩስያ ኣብዚ ዓመት ብ11 ሚእታዊት ክጎድል ከም ዝግምት መግለጺ ኣውጺኡ ኣሎ። ብኻልእ ወገን ከኣ መንግስቲ ዩክሬን ኣብ ምብራቕ እታ ሃገር ብሰራዊት ሩስያ ሓድሽ ሓያል መጥቃዕቲ ክግበር ምድላዋት የጻፍፍ ምህላዉ ተገሊጹ። ኣብቲ ተዘርጊሑ ዘሎ ሓበሬታ ከኣ ሩስያ ናብቲ ከባቢ ሓደሽቲ ኣሃዱታት ትዕርት ከም ዘላ፣ ዕላማ ከኣ ሉሃንስክን ዶናስክን ሙሉእ ብሙሉእ ምሓዝ ከም ዝኾነ፣ ኣብ ልዕሊ ካርኬቭ እውን ሓያል መጥቃዕቲ ተካይድ ምህላዋ ተገሊጹ። ቱርኪ ኣብ ልዕሊ PKK ዝበሃሉ ሓይልታት ኩርድ ሓድሽ መጠነ ሰፊሕ መጥቃዕቲ ጀሚራ ምህላዋ ተገሊጹ። ቱርኪ እዚ ሕጂ ጀሚራቶ ዘላ መጥቃዕቲ ኣብ ሰሜን ዒራቅ ከም ዝኾነ ሚኒስተር ምክልኻል ቱርኪ ሁሉሲ ኣካር ሓቢሩ ኣሎ። እቲ ሚኒስተር ምክልኻል ቱርኪ ኣብ ዝሃቦ መግለጺ ከኣ ሓይልታት ቱርኪ ነቶም PKK ዝበሃሉ ናይ ኩርድ ሓይልታት ንምህዳን ኣብ መቲና፣ ዛብ፣ ኣሻቪን፣ ባስያን ዝበሃሉ ኣብ ሰሜን ዒራቅ ኣብ ዝርከቡ ዞባታት ብሰብ ኣልቦ ነፈርቲ ማለት ድሮናት፣ ናይ ኮማንዶን ፍሉያት ሓይልታትን ናይ መጥቃዕቲ ሄሊኮፕተራትን ተሓጊዞም የጥቅዑ ምህላዎም እዩ ገሊጹ። እዚ ይኹን እምበር እዚ ሚኒስተር ኣብቲ ኲናት ክሳብ ክንደይ ዝበጽሑ ሰራዊት ቱርኪ ይሳተፉ ምህላዎም ዝሃቦ መግለጺ የለን። እቲ ትማሊ ለይቲ ዝተጀመረ መጥቃዕቲ ከኣ ከም ግብረ መልሲ እቲ ሓይልታት PKK ኣብ ልዕሊ ቱርኪ መጠነ ሰፊሕ መጥቃዕቲ ንምክያድ ይዳለዉ ኣለዉ ዝብል ዝተረኽበ ጸብጻባት ከም ዝኾነ ተገሊጹ። እዚ ሕጂ ጀሚሩ ዘሎ ውግእ ከኣ ምብጻሕ ቀዳማይ ሚኒስትር ርእሰ ምምሕዳር ዘለዎ ዞባ ኩርዲስታን ናይ ዒራቅ ዝኾነ መስዑድ በረዛኒ ናብ ቱርኪ ስዒቡ እዩ። ከም ዝፍለጥ መንግስቲ እቲ ኣብ ዒራቅ ዘሎ ርእሰ ምምሕዳር ዝኾነ ናይ ኩርድ ዞባ ምስዞም PKK ዝበሃሉ ኣንጻር ቱርኪ ዝዋግኡ ናይ ቱርኪ ኩርዳውያን ዝሓቖፈ ውድብ ብዙሕ ምስምማዕ የብሉን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።